السلام عليكم تخاتاتلتي قال برودكشن كما تكونوا كما يالهم ببزلهم والسلام تعنا أسانا زلوا جزء تحلفوتلو بعلملو تسفاية كمتي كل جزء أبصراحات كذا زغرب لكم نلومي قال كافتين حبر زتكملوا ويك أب حبر ملكاي زقلقلونا مسارحتات كونه تعينتات في اللي حبرن هزلكم متيالخو حجاز خوي مخترع هو تسفاية قبر نالبات حدثتكم نزل فيديو تريدما طبعاً خوين نحرقكم نقال سب كنا سحون شير نحرقكم نزل channel نخعب ما تي سبسكرايب ديكوركم سبسكرايب نحرقكم نخعب يحجزي لايك نحرقكم خان نقال سب نخبات صحيح يحجزي ما زي أنا بخم قرفة سلازي حدا مجمرة نالبات كد لنا زدلي براش زتفلا لي عينة براش له إذا خان من تايز تعملنا أبسبي بوتا ويكاز خنا أنقولتات نايتي حبري ويكا أخن ناي سيلين ناي من دا أنكم فل خلنا كنا ويكا نايتي تريمز بحر ويكا بيز بورد خندك خلنا زت أغمنا مالتي سايزو كاب حدا إنش كساب سلسلة 4 إنش زلوا استفلا لي اللو سايزو السو كم زمرتنا مالتي التفل اللي هتكون خلنا دما زي 4.5 ديجري تقرصي إذا دما 9 ديجري مولي مالتي سلازي إذا 4.5 نمتاي تأملنا نحريلنا نتأنقل كنقرط كلنا زبالة يحجزنا مالتي قال الرولر عنه زي الرولر زي 4 إنش سايزه يتيجي أقولنا تدوما في اللي على مالتي so إذا نهاف إنشي بس حدا سايد نهرينا يو زت حصوي مالتي بس عصوي بزقن نايت رول ماي مقبر حسين الله بالتي زي حجي أبستأتمو يوم اللون جاء أب أنقولو خنا وكان ناشتو فرنيتشر كون زخنا نجر أب تبي بوتا أب فلاي لما أبني أنقولو أب كن براش متكام بزت تطعمنا نخلتي سايد كهرمل الناس لازخيل زي حنتا تايجا برني مالتي بخلتي توصل زخنا لازم نهم تحجزنا ويبسبي بوتا ويكا أو أنقول خفهم كلها نغلتي سايد كل خير ناس خير مالتي في اللي أتافتنا يمشوا ويكا الله ما تنزخنا أو خاف اللي على الجن من دايس في اللي أتوها الجن اللي خير لنا بوتا سموز النهر ويكا الله ما تنهر كوينو يتي تشاورز واحد زلوا ويكا تطوط ناتوز واحد زلوا ملكين متكامل مالتي النحرت إن الله خير لنا سموز وي لما زي كونه حرفا في النحر كوينو نتان نتي عمي أزلوا نخبز حو نتاي نتكم يتي بزح شاقول زلوا وي كأتناتو سبونجي بزح سبونجي زلوا نقدر نوسد مالتي حجسون نتاي تقولنا حبرمس قبرنا له أفتي زي إيفن زي معروي زلوا بوتا نتان كي حنف يلا خيرنا مالتي سلازي يتقطري ننا تقصر له ندا وسخة خيط كله سموز سمي سموز دبلالو راف زبلالو مالتي سوتي نحنا نلقي أبينا نلقي نعورينا تي متن رولر نوصل أو مالتي قال أنت يلا في الليات رولرون ننا تو في الليات هلو تي كواليتنا تون وساني مالتي كابنت لك خلانا نحكينو تزوج حدا دلو توسدنا يمرز مخنياتو متان سموز غيرو خلا خيلنا زخنا نغير ترف حبر متان كيترف زخنا ساين ملكت كي قبلنا مالتي سو زيا نا 4 إنش بدحري زلو ندررينا خنا يكنديالو نا 9 إنش لو نا 18 إنش لا سو انا استكمل زلو حجي زي نا 18 إنش مش دبل مالتي سو تحنتي تا نورمال 9 إنش زي أخا كلته كنا خلته مالتي دابل 18 إنش مالتي صبونا قرو زي الرول ترينا نقبرو تي باتري ناتو أدلاي باتري نحرقنا له هذا نتي قلبتنا كنا حقنا دنن لنا نلعن تحت النبل تستيك ناتو له مسوز مزة تستيك غيرنا كلا خير لنا إيفن إلى خيرنا هذا خانة قلبتنا خا صبوا يخلنا مالتي بإيدنا حزن خلنا خير خلنا قل لتن لعنن تحت النبل مسوهم كاس عسكرنا لتن لخير متن نايت حبرون صبوا يكونني مالتي سو كم زهم لك خلنا كاب حدا سايد جميلنا all the way
نلعب بس إحنا من تحت نورد مالتي كم ناقرنا خاخنا كنخيل مالتي فتزول هدي حبره خلوه نحب بحايل صديقنا يوم انتي تقبل بتحد شافنا يتنلخي دلو لنا ملكي لاين فتر مالتي نت لاين كأبوعي وخلوه كأخينا غلص خلوه نحب زيت فينا يوم سمبرات قد في مالتي سلازي كنا تخلنا أفكيسنا بحادث هاي جنبرنا نلعلي نتحت الناقبرنا كنا كنخيل مالتي زي أبر لخاقيا مالتي زي ناتو ستيكا قاليو قالو فيكس دغنا زغا ادجاست كغلو وتاني قالو ادجاست بالدغنا قالو كحصرن كنوح زغل تصبي بوتا تبصح خات حصرو نوح بوتا دغنا اكستند غير كاختن واحد خيل مركي مالت اوكي قال انت شحانتات من لناتو كستايلو انا انت يقبل اكندي عسد بزي زحصب نعوز قوم قوما معري جري قوما جري شفنا ما تحبريها ودا في اشعو تحبري لخيم سو تاخذ ما نتا قوما تغلل بيله يغفا تملكي اي سيغنني او كل خمس لو يخون مالتي قال ان حرا بس كلا دايبنا ناي انقول خنقرص كلنا وي ناي تريم كنقبر كلنا دما كم عينت كوبايا خنقبر كلنا زي ابيدنا زاتي أصابتنا مساتو كم زي كلاب غير حزلنا زغيلي إذا رولر زي أخا أو أختاتو تخيلها صفحاتناتو أو رولر رول كنقبران خيلينا مالتي سو حبر مسوت أنا يو زرد تبيلو وزورد نغير يبلنا مالتي قال إذن دسين كم تنايتي قوما زقور كله سليب اللو إذا سليب إذن انتاي استغمنا نحرينا حانتو قبايا نحرالاتنا خوينا إذا نلخيلو دلنا خا سلسته زتفر عليه حبر نحرالنا خوينو انتاي نقبر أكندي أبز غيرنا له نحسب ويك أبز غيرنا له بوتاخستين نقرنا نبل حانت ملكي تتغينا ناتو سليب الله إذا سليب زي يهم لهم قومايو لكعبة زمت حبري ناتو غيرنا سعدا نحرك لك تصنيحه نزيا وتيه تا حانتي خلايتنا يمنق حبر نحرالاتنا خوينا نتانا حبر خا لكا خما سليب غيره نغيركو كي حاسبكو بحال ملكي ثلاث عينات نغير 4 5 نغيركو كتكمل صغير عينات كوبايا مالتي زي نملكي زملكاتيو مالتي منالبات نهر أقداس خوين رخيبكم نعوز خون ببناتو لينك ناتو أو قد فلكم أو رخوات خويهم مالتي كن حبري ملكاينا أب زخونة بيزبول تديو أبناء معتصر كباب ديو زلو أبناء انشيت دما زي أليكس فاست درايز بل ناي كوك أب زخونة زنابع بيزبول تنحرالنا أبناء معتصر أبناء فينيسترا زخونة زلو بطا أبناء انشيتي كلكا زخيل عينت كوكي مالتي سو فلليو مستي سيليكونز بحال نتاي فلليو مسيلكم سيليكون أمتى نتكملوا mostly أبكشنة أبازروم ويكا outdoor كالو ماي resistant زخونة مالتي السوق أنت يالو حبر زلك يالو حبر زي لك كالو مالتي سيليكون كنسو paintable non paintable دبلالو صحفة زي أفتي كل كذا كده نحر لغينا يتحبر أنت يزقوه ينسقوه سو مثل خنايون ينسقوه موت سيليكون بين كوفي بالمعنى سو أو خنا بالكلنا خا زلكن زي اللي كان له في اللياتو زي نزخنا كراك ويكا ناي بيسبورد زلو مملي فيلر نتكمل له كوكي مالتي نالبات نحر أقداس خوين خا كم زي تيب كايد لنا بينتر تيب بحال نزخنا خنشفنا الذي وما قدرنا خنشفن كلنا زي كرمي حبر مجمرنا نتكمل لي مالتي قال أنا كافت زك كمالون أريكم نيره نسد من تايو أنا نحر حما شتى اللغيمو أفتين لخيزلنا ناي حاوي ناي سموك ناي مقبي ويكان ناي إنسان خونه بيتس نحل تشانون نخينو كم زعنا تفعل عليه أنا شتى زلو أفتح حبري تينا تعم شتى زلشنو الناي مالتي
حبره هنلك خلنا من أربعة دين لخيل زلنا ندحر حبري مسؤول ماتش زي قبل كوينو ويكان تاعله برايمر زلوا حبر له برايمر زي كل حبر خالنا مالتي كنجزء خلنا including paint plus primer بحسب زلوا والله قال لي ها paint تراك على مالتي ندحر heavy paint خوينو تلقي تصنيح تقدمي السنة مخاطن لخيل زلنا خا light حبر ندحر كوين انت يزقبر كلتا جزء من كام كدلنا يا مالتي سلازي وي برايمر قدم كنا خيل لنا برايمر مالتك بتني عدنا ساعة نورا مالتي ويكم هلا خيل لنا ويكا بدحريو تحبرن الخيل مالتي من البعد كم زيناي ماي مسالي زخنا راست زخنا ماي فسيس وزن ورم بوتاخن لك خلنا كم زي راستي ويكا هم زي كيح مسالة ملكتي كبريناي ماي مالتي نعو خنا تفوق نحر دلينا خانتاي نتكم برايمر አሎ ፕራይመር ካብዝ አይነት አለ ወረር ቤዝ አሎ ኖርማል አሎ ንድራይቨር ንጥቀመሉሎ ንሕብሪ መጥፍ ንጥቀመሉሎ ማለት ሶ እዚ ትሪኦ ዘለኹም ኪልዝ ድብል ፕራይመሪ እዚ ዝኾነ ወረር ቤዝ ዝኾነ ሄቪዲቲ ሃይድ ዝኾነ ሲልክ ገብረልና ዝኽእል አይነት ፕራይመሪ ማለት ወይ ማዕጾ ለክ ከለና ستين اللي ثاني حتى معصو ما حبر خنكير اللي حكينا خا قدم فعفيحنا كم زجرنا برايم قبرمو العريم تحب الأخير مالتي قال أب معصو زلكة أب كشنا زلكة أب بيسبورد خنت أو نازلكة أنت كنت كم خير ساتن كنت كم هلينا إكشل كنت كم هلينا سمي جلوس كنت كم هلينا مالتي so especially satin and semi gloss اللي حكينا نتي أبيتنا حيدنا يوم ملك تايقبرني وايب كيرنا خنول ولا سلام نخيل مالتي so door entry منينا مع صونا زخون اتين مور سحبري تعدا خون خيل بلو خون خيل دمنا صنع حبري door entry ملنا سمي جلوس ويكا ساتن فينيش ناتو غيرنا خنلكن خيلنا مالتي سيلين ناتنا خا مالتي سيلين حجي فلات كله خيلنا فلات مالتكا نورمال حبري عند حرز خانه ملكت يدنا حزنايو ستامب خيغبرلنا زخيلي مالتي ابلع من نحر كوينو صقام يوبلن كنركبه سلا دينا ركبه زبزح غزي رسحت يوبلن مندقنا كنوسريو كنحاسبو ويقاو زتصيقه ነገር دقنا مارك نحر غيرماو كراون غيرم صحيفه من نحر ملكت غيرملو ولولنا خنطفو نخيل مالتي ስለዚህ كوم غيرنا خندك نخيلينا سو بزعبا حبرتات اتي كنفلطو زغبانا ነገር እንህራለ እቲ ዋይፕ ዝኸውን ሳድን ኤግሼል ይባሃሉ ወይ ሰሚ ግሎስ ይባሃሉ ሰሚ ግሎስ እንድሕር ኮይኑ እቲ ናትና ፊኒሽ ወይ ካቲ ንለኸት ለና ቦታ ስሙዝ እንድሕር ዘይ ኮይኑ ዝኾነ ምልክት ናይቲ መንደቕ እንድሕር ኣለዎ ኮይኑ እቲ ዲቴይል ይወጽእ ሻይን ስለ ዝኾነ ሶ ሳድን ግን ሻይን ግን ቁርብ እቲ ዲቴይል ብዙ حير كاني مالتي وايب كن دوران خلينا فلات اندهر كوين ግን ልክ ከምዚ ኖርማል ሕብሪ ስለ ዝኾነ ነገር እንድሕር ጽሕፍናዮ ወይ ካ ኢድና ርስሓት ሒዝና እንድሕርና ወሒዝናዮ እቲ ምልክትና ኢድና ኣብ ስታምፕ ይኸውን ማለት እዩ ሶ እቲ ዓይነታት ሕብሪ ከለርናቱ ዝመረጽና ጌርና ክንለክና ሊና ኣላኻ ኺያና ክንለክ ከለና ድማ ኩሉ ግዜ ሮለር ከምዚ ጌርና ጸቂጥና እንድሕር ዘይሒዝናዮ ኣፍኩስና ሒዝና እቲ ምልክት ዝገበርናሉ ሕንጣጥ መታን ከይተርፍ ንዑ ብግቡእ እንዳዘርና ሮል እንዳገበርና ክንለክን ኸይልና ስለዚ እቲ ዝገዛናዮ ዓይነት ሕብሪ ኣብዚ ኦልሬዲ ሬዲ ዝመጽእ ዝኾነ ነገር ኣይንገብረሉና እዚ እቲ ጨና ዝበልኩኹም ምስኡ ምስቲ ሕብሪ ዝሕወሲ ምናልባት ሓቢረኩም ነይረ ቅድሚ ሕጂ ዝኾነ ዘሎ ሽታ ናይቲ ገዛ ወይ ከዓ ናይ ፋየር ናይ ስሞክ ዲ ናይ መግቢ ዲ ወይ እውን ናይ ዝኾነ እንስሳ ፔት እንድሕር ኣለዎ ናብ ገዛና ናቱ ጨና ዘጥፋልና ሕብሪያ እዛ ሕብሪ እዚኣ ዝበልኩኹም ድማ ኣው ቅድሚ ሕብሪ ምልካይ ምጅማርና ምስቲ ሕብሪ ሚክስ ጌርና ኢና ንለኽያ ማለት እዩ ምስኡ ምስቲ ሕብሪ ቀሪብና ዘለና ቅድሚ ምጅማር ሕብሪ ኣው ነትዎሞ ምስኡ ሚክስ ጌርና ነቲ ሕብሪ ንለኽዮ እቲ ዘሎ ጨና ድማ የጥፋልና ኣትሊስት ክሳብ 3 ወርሒ 4 ወርሒ ዘሎ ጥዑም ሽታ ናይቲ ሽታ ዝገበርናዮ ይሽትተልና ማለት እዩ ስለዚ እዚኣ ሕብሪ እዚኣ سنت اوف بينت يا تبهل ابتي تحتي كغدفلكم مسو ميكس غيرنا دما
أفتن لخيو حبري مسو تخون مالتي سلازي أبزي كم دني عادنا يكونن أبعدنا يذكرني حنتي قالون النهر ويا حنتي تينا النهر جزيخة 4 تينو إكسترا مايتو وسخلو مالتي أبزي نايز عادقن ناي أمريكا تزارب دلخو من الوقت مسناي كلا عادي إكسترا كيكون أب أمريكا جن already ready زمت مالتي زخونه ما ينحوسلو كستاي نجار يلن تراي أمسينا ملكاي ترايو مالتي كنقبر دلنا جن يا ميكس نقبره نخصو أخوي سنادما تي كنلخي دلنا بارتنر لك مالتي قدامنا كنلخي دلنا نايل علي نايسيلين مالتي مهنياتو تي زنت بنا حبري من البات افتمن كانت بنا ملشنا خلا يسرح كيناتو قدمنا تنايسيلين ويكاتي ناي بولوفون نلخي مو بدهريو تي من بارتنر لكي أما داتا دما زلك أنجيتي ويكا تريمز تي بيسبورد نحر عليو معصون نحر عليها مسودانا خان عون لكي مالتي ازي هجين من تايز طمنا تزنطرنا وي زود حبري متان كيبلنا ازي 4 تريوال لهم 4 انش سايز دلوا اتا ملكيت حبري اب انغولهم بصح خلنا نملكاي بخلتي سايد تحجزنا ازي دما دبل 90 شات زلو مالتي بخلتي سايز دبل 18 انش نعبيت ناتي نلخي بوتا كابري قبرلنا مالتي ازي براش كاز تفلالي عينت براش አሎ ናሽቱ በብ ሳይዙ እቲ ክሕግዘና ዝኽእል ኣብ አንጎለታት ወይ ካብ ጽቢ ቦታ ክንለክ እንደለኸለና ብራሽ ተጠቂምና እንለኸዩ ከምኡ ድማ ታ ኩባያ መትሓዚት ናታ ማግኔት ኣለዋ እቲ ብራሽና ኣለኺና ምስ ንወድ ኣብኡ ትሕዘልና ባዕላ ቀርቂራ ትሕዘልና ምስታ ኩባያ ማለት እቲ ሮለር ካፍቲ ኩባያ ስለዝኣቱኻ ብኡ ሮል ጌርና ድማ ኣብ ንእሽተይ ዝኾነ ቦታ ኣብ ክንዲ ብራሽ ጥራይ ንለኪ نتي تصبي بوتاخت لخيلنا تحجزنا مالتي هجي مجنبري انتي ناغيرنا سيلين تي وي بولوفون مسلخنايو لك 5 دري لنا تي انغولو نايت مندا كنقرصلنا قدم مالتي نعو مسلخنايو تي عابي رولر غيرنا دما بحبار نخلو خنلكينا سلازي ازي نغبرل مخنيات دما نت سراح يقللنا نحنسابيا نمنتاي قدم عابي زي كابر دين قبر يا بقبو مثل خنا نتي تصبيب ويكا انغولو زخونه بوتا دحر اتي بسفيحو بتعابخ نلك خلنا اي صقمناني نتي كابركا حدا كابر قبلنا اتزبزه غزي دتفالنا غزي نهراليخا تايم كونسيومينكا اب كمزي يو مالتي اتي بسفح مندك تلك خلها بتعاب سلازلك كابر خونلكا الطفو اتي ناي قدامنات كلك دلو حجي اتي انغولن اتي ناي بيسبورد زلو بوتان نعو مغيلنا ببراش ندهر كم زجرنا لخينا هنا رول كنقبر كلنا دما بسفحتي دعابية رولر كابر قبلنا مالتي لذي اتي كن لخين زلي بارت بقب شفينا ندهر انتاير بهالجرنا يو نخنا تصر خلنا خازنة بنا ويكا خستاج زخون يلن مالتي سو بتلو لخلا ندهر زخونا زود قناون زتركسه ጨርቅ ጌርና ዋይፕ ነህገርና ዮ ኣብ ግዜው ቀልጢፉ አይነቅጽኒ ዳሐር አይህልኸናኒ ማለት እዚያ ድማ ታ ፕላስቲክ ካቨር ዝጥቀመላ ታና የ18 ኢንች መትሓዚ ሕብሪ እንታይ ዝገብር ኩሉ ግዜ ፕላስቲክ ጌረ ካቨር ይገብራሞ እቲ ሕብሪ ናው ኣፍሲሰ ድማ እቲ ዝደልዮ ዓይነት ሕብሪ ለኸም ስወዳኹ ኣብ ክንድነቲ መትሓዚ ንምሕጻብ ግዜ ተጥፍሾ እቲ ፕላስቲክ ቀላሊያን አሮል ጌርካ ክስታይት ከብር ኣብዚ ምናልባት ክንፈልጠ ዘለና ከምዚ ሳጥን እንድሕር ኮይኑ ወይካ ኤክሸል እንድሕር ኮይኑ ነዊሕ ግዜ ኣፍቲ ምስከምጠልናዮ ክጸንሕ የብሉን እንታይ ኸውኒ ቀልጢፉ ስለዝነቅጽ ክነቅጽ ከሎ ድማ ትሕብሪ ያው እንድሕራሉ እንታይ ፈጥሪ ይነቅጽሞ ትዝነቀጸ ከም ጎማ ይغير ዳሐር ሮል ጌርና ህለክ ከለና የበላሽ ወልናይ ማለት ስለዚህ ብዝተኻለ መጠን እቲ ዝገምጠልናዮ ሕብሪ ቅድሚና ዝኾነ ምኻድና كنودا خمزلنا ويون اندهر كنقارص تطو كنمل كوينا دما نتي قريبنا يصنحنا حبري نافتي بوتو نافتي سنكلو مملاس مالتي اندهر دونغي قرب ناي منقاص بحر سلازري ወይ ካናይ ምርጋ ከም ዝምርጋ አይነት ንሐሰቦ ይረገሙ እቲ ዝነቀጸ ቦታኻ ከም ፕላስቲክ ይቀየር ማለት ስለዚ እቲ ክንለክ ከለና ዛ አኽለና አቀን ሕብሪ አቂና ንልከ እንደህር ተጠው ኢልና ክነቋርጽ ኮይና ድማ እቲ ኣብ ሸሓኒ ዲዩ ኣብ ዝኾነ መልከ ይቀርብና ጽናሕና ድማ አቦቱ መልስና ክንከድኖ አለና ማንያቱ ንፋስ እንደርሃሪሞ እቲ ላዕሊ ካቨርናቱ ስለዝነቅጽ ማለት ሮል ክንገብር ከለና ሾው
توساخ ክስታይ ኾኑ መፍትሮለር ወይ ካፍትን ለኸ ቦታ ሕማቅ ክስታይ የምጸልና ማለት እዩ ስለዚ ብትስተኻለና መጠን እቲ ዝዓኻኽለና ዓቐን ጌርና ክንለክ ኸለና ዝተመርጸ ይኸውን ማለት እዩ ከምኡ ጌርና እንዳለኸና ያ እቲ ንዘልዮ ቦታ ዓቐን ካበር ጌርና ክንለኪ ከለና ዝተመርጸ ይኾነልና ማለት እዩ እቲ ብራሽና ወይ ከዓ እቲ ንለኸየሉ መልከይ እንድሕር ወዲና ኮይና ኮምፕሊት ወዲና እንድሕር ኮይና ሓጺብና ንኻልኣይ ግዜ ክንጥቀመሉ ንኽእል ኢና ኖ እንድሕር ክንምለስ ኮይና እቲ ስራሕ ዘይወዳእና ኮይና ድማ ብፕላስቲክ ጌርና ብግቡእ እንድሕር ካበር ጌርናዮ ምሕጻብ ኣየድልየናኒ ወይ ከዓ እንታይ ከዓ ንገብር ኣብቲ ሰንኬሎ ድዩ ወይ ኣብቲ ቴኖ ናይቲ ሕብሪ መትሓዚ ኣብኡ እንድሕር መሊስናዮ ተመሊስና ክንጥቀመሉ ንኽእል ኢና ማለት እዩ ኮምፕሊት እንድሕር ዋላ እውን ኣብኡ ክነእትዎ ተዘይደሊና ድማ እቲ ሕብሪ ኣብቲ ንሕና ንደልዮ ፕላስቲክ ጌርና ካበር እንድሕር ጌርናዮ ኣይነቅጽን እዩ ጥራይ ክነውሕ የብሉን እቲ ግዜ ወይ ከዓ እቲ ዘለዎ ሙቐት ቦታ ወሳኒ እዩ ማለት እዩ ስለዚ ከምኡ ጌርና እንዳዕረፍና ዲና ወይ እውን ናብቲ ዝደለናዮ ኣስታይ ክንለኪ ንኽእል ማለት እዩ ስለዚ እዚአን ከም ዝትሪእዎ ዘለኹም ሕጂ እቲ ከርቭ ወይ ከዓ እቲ ኣንጎሎታት ክልከ ዘለዎ ንቐድም ብራሽ ገይረ ለኸዮ ናይ ታሕትን ናይ ላዕልን ማለት እዩ በቲ ዓብዪ ሮል ክንገብር ከለና ሕጂ ኣይጽግመናን እዩ ወይ ከዓ ተለኺት ስለ ዝጸንሐ ንታሕቲ ምውራድ ኣይድልን እዩ ማለት እዩ እቲ ሕብሪ ሮል ምስ ገበርናዮ ክንለኪ ከለና እውን ኣብ ፍርቂ ጀሚርና ንላዕልን ንታሕትን እንድሕር ኣቢልናዮ እቲ ኤክስትራ ፔይንት ኣብ ታሕቲ ኣይተርፍን እሞ ከምዚ ኣይነብዕን እዩ ማለት እዩ ማለት ኮረር ኢሉስ ኣይወርደናን እዩ ማለት እዩ ከምዚ ትሪእዎ ዘለኹም ሕጂ እቲ ፍሬም ዝግበሮ ኣብ ታሕቲ ፍሬም ኣሎ ኣብ ላዕሊ ድማ እቲ ካልእ ሕብሪ ስለ ዝነበረ ካብኡ ፈሊና ኣለና ማለት እዩ ወይ ከዓ ኣብ ከምዚ ከዓ ዝኾነ ናይ መስማር ቦታ ዝኾነ ሆል እንድሕር ኣልዩ ኣብቲ መንደቕና እውን ቀዲምና ቅድሚ ሕብሪ ምልካይና ካበር እንድሕር ጌርናዮ ዝተመርጸ ይኸውን ምክንያቱ ሕብሪ ክንለኪ ከለና እንድሕር ርኢናዮ እቲ ሆል ወይ ከዓ ናይ መስማር ዝነበረ ዝኾነ ዳመጅ ዝኾነ ናይቲ መንደቕ ክንሪኦ ኢና ማለት እዩ ስለዚ ቅድሚ ሕብሪ ምልካይና ኩሉ ናይ ሶኬት ድዩ ናይ ስዊች ድዩ መወልዕ ዘሎ ካበር ዘሎ ወይ ቀዲምና ንኣልዮ ወይ ከዓ ብወረቐት ፔፐር ቴፕ ጌርና ከዓ ካበር ንገብሮ ማለት እዩ እቲ ዝቐለለ እኮ እንድሕር ኣሊናዮ ይጽቡቕ እቲ ካበር ጥራይ ፈቲሕና ንኣልዮ ክንለኽዮ ከለና ድማ ኩሉ ብግቡእ ይልከየልና ማለት እዩ ድሓር ኣብቲ ግዜና እውን ሴቭ ይገብረልናዩ ንምውልዋል ኮነ ወይ ከዓ ንምሕጻብ ግዜ ኣይነጥፍን ኢና ማለት እዩ ከምዚ ትሪእዎ ዘለኹም ሕጂ ኣብ ሓደ ሳይድ ጀሚርካ ካብ ላዕሊ ንታሕቲ እንዳለኸና እቲ ክንለኸዮ ዘለና ቀዳማይ ኮት ካልኣይ ኮት ኢልና ንለኪ ማለት እዩ ከምዚ ሄቪ ፔይንት እንድሕር ኮይኑ እቲ ናይ ቅድም ተለኺዩ ዝነበረ ከቢድ ሕብሪ ወይ ከዓ ድሙቕ ሕብሪ እንድሕር ኮይኑ እሞኻት ንለኸዮ ዘለና ናብ ጻዕዳ ዝኸደ እንድሕር ኮይኑ ንኽተጥፍኦ ዘለዎ ሃልኪ መዓት እዩ ማለት እዩ ስለዚ ቀዳምነት ፕራይመር ጌርና ወይ ከዓ እቲ ኖራ ዝበሃል ፕራይመር እንድሕር ጌርናዮ ይቐለልና እዚ ዝለኸዮ ዘለኹ ዓይነት ሕብሪ እቲ ቤር ዝበሃል ሕብሪ እዩ እሱ ድማ እንታይ እዩ ዝበለጸ ሕብርን ፕራይመርን ብሓንሳብ ኣለዎ ኣብቲ ሕብሪ ማለት እዩ ሶ ክልቲኡ ዘማልአ እዩ ክንለኸዮ ከለና ግን ያ ክልተ ግዜ ካልኣይ ግዜ ለኺና ነቲ ዘለና ዝኾነ ዝረአ ነገር ኣጥፊእና ክስታይ ንገብሮ ማለት እዩ ከምዚ ክንለኪ ከለና ሕጂ እቲ ሕብሪ ጠሊቕና ክነውፅኦ ከለና እቲ ሮለር በቲ ጫፉ እንድሕር ኣዝና ፀቒጥናዮ እንታይ ይገብር ይመስልኩም ምልክት ይገድፊ ከምዚ መስመር ላይን ይገድፊ ስለዚ ንዑ ከይረኣየና እንድሕር ደሊና እውን ኢድና ኣፍኲስና ነቲ ሮል ክንገብር ከለና ወይ ከዓ ነቲ ሕብሪ ኣብቲ መንደቕ ዝገበርናዮ ብምሉኡ ናብ ኩሉ ክነባፅሖ ከም ዘለና መታን በበይ ንኸይከውን ሓንሳብ ከምዚ ሮል ጌርናዮ እንድሕር ከየድና ከዓ ቁርብ ክሳብ ዝነቕፀልና ንድሕሪት ዘይምምላስ ማለት እዩ እንድሕር ተመሊስና እቲ ኣብ ምንቃፅ ዝርከብ ክቐልጠልና ስለ ዝኽእል ማለት እዩ ስለዚ ብሓደ ሳይድ ጀሚርና ሮል እናገበርና ከምዚ ጌርና ንላዕልን ንታሕትን እንዳወረድና ክንለኸዮ ንኽእል ኢና ማለት እዩ እዚ ኣብ ካልኣይ ድግማ ካልኣይ ኮት ክልከ ከሎ እዩ ምክንያቱ ካልኣይ ክንለኸዮ ስለ ዘለና ካልኣይ ንለኸዮ ኣለና ማለት እዩ ከምዚ ሕጂ እቲ ንላዕልን ንታሕትን ንምንታይ ዝጠቕመና ነቲ ናይቲ ላይን ናይቲ ሕብሪ ክንለኪ ከለና ናብ ኩሉ ይበፅሓልና ኣሎ ኣብ ሓደ ጥራይ ኮፍ ኣይብልኒ ማለት እዩ ኢቭን ኮይኑ ይኸደልና ኣሎ ማለት እዩ ክሳብ እቲ ኣብቲ ብራሽ ዘሎ ወይ ኣብቲ ሮለር ዘሎ ሕብሪ ክሳብ ዝውዳእ ከዓ ሮል ዳይ ምግባር ምስ ክስታይ ከሎ ምስ ጅሱ ከሎ እቲ ሮለር እንድሕር ተጠቒምናሉ ጽቡቕ እዩ እንድሕር ሕብሪ ወዲዩ ከሎ እንድሕር ሰኢልና ሮል ጌርናዮ ግን ነቲ ዝለኸናዮ እውን ክንወስዶ ኢና ማለት እዩ
خمس غيركم جزاهم لخيو እንድሕርكم ኮይኑ ድማ እቲ ኣፍልጦና ንኸዓቢ ማለት እዩ እዚ ሕጂ ካፍቲ ሕብሪ ዋይፕ ዝኸውን ወይ ከዓ ዝውልወል ማለት እዩ ኣብዚ እንድሕር ዝኾነ ነገር ናይ ማርክ ናይ ኢድና ድዩ ወይ ዝኾነ ዝነጠረ ነገር ከም ፀብሒ መሳለ ድዩ ዋላ ቆልዑ ናቶም እቲ ናይ ርሳስ ናይ ቀለም ዝኾነ ነገር ኣብኡ እንድሕር ተጻሒፉ ኣብ ቅድም ሰሪሐልኩም ነይረ ሚስተር ክሊን ዝብል ወይ ከዓ ማጂክ ኢሬዘር ዝብል ዘለዎ ፓድ ዝኾነ ናይ ከምዛ ዓይነት ዝተጻሕፈ ኣብ መንደቕ ከመይ ጌርና ዋይፕ ጌርና ንኣልዮ ሕብሪ ክንድምልካይ ዘርኢ ቪድዮ ሰሪሐልኩም ነይረ ምናልባት ዝሓለፈኩም ሰባት እንድሕር ኣለኹም ኣብቲ ቪድዮታት ኣትዮም ክትረኽብዎ ትኽእሉ ኢኹም እሱ ንምንታይ ይሕግዘና ዝኾነ ዝተጻሕፈ ድዩ ወይ እውን ፒሮ ርሳስ ቀለም ዝኾነ ናይ ቆልዑ ዝተጻሕፈ መንደቕ እንድሕር ኣልዩ ኣብ ክንዲ ሕብሪ ምልካይ ኖርማል ማያ ተርኪስና ዋይፕ ክንገብሮ ከለና ይጸርየልና ማለት እዩ ኣብ ዝኾነ ስቶር ክንረኽቦ ንኽእል ኢና እሱ ኣብ ናይ ሆም ኢምፕሩቭመንት ዘለዎ ቦታ ዳርኬና ኣብቲ ናይ መጽረይ ወይ ከዓ ናይ ጽሬት ቦታ ዝሽየጠሉ ኣብ ከምኡ ክንረኽቦ ንኽእል ኢና ማለት እዩ ከምኡ እንድሕር ኮይንኻ ካብ ኣማዞን ክትገዝእዎ ትኽእሉ ኢኹም ማጂክ ኢሬዘር ሚስተር ክሊን ማጂክ ኢሬዘር ዝብል ማለት እዩ ከምዚ ኖርማል ከምዚ ናይ ኤሌክትሮኒክ መዐሸጊ ዝመስል ከምኡ ጌርና ማያ ተርኪስና ናቱ ሳምና ኣለዎ ኦልሬዲ ያው ዝጸንሕ ጥራይ እንታይ ንገብር ማያ ተርኪስና ዋይፕ ንገብሮ ማለት እዩ ነቲ ዘሎ ጽሕፈት ድዩ ዝኾነ ነገር የኣልየልና እቲ ሕብሪ ናትና ግን ክንዝክሮ ዘለና ኤግሸል ሳጥን ወይ ሰሚግሎስ እንድሕር ኮይኑ ዋይፕ ዝኸውን እዩ እቲ ፍላት ዝበሃል ሕብሪ ግን ኖርማል ቦያ ማለት እዩ ከምዚ ቦያ ንብሎ ናይ ዓድና ኖርማል ቦያ እዩ ማለት እዩ ከምዚ መሬት ማለት እዩ ዝኾነ ነገር እንድሕር ስታምፕ ጌርናዮ ኢድና ረሳሕ እንድሕር ኣልዩ ወይ ከዓ ዝሓዝናዮ ነገር ኣብ ውሽጢ ሕብሪ ጽየቕሞ ክንኣልዮ ከለና ኣይከደልናን እዩ ምክንያቱ ኖርማል ስለ ዝኾነ ማለት እዩ እዚ ኤግሸል ሳጥን ሰሚግሎስ ዝበሃል ግን ከምዚ ጎማ ባህር ዘለዎ ስለ ዝኾነ ምስ ነቐፀ ናብ ጎማ እዩ ዝቕየር ጎማ እንድሕር ኮይንኻ ዋይፕ ክትገብሮ ከለኻ ብቐሊሉ ይኸደልካ እዩ ማለት እዩ ዝኾነ ማይ እንድሕር ፈሲሱ ሕጂ ዝበዝሕ ግዜ እንታይ ዝኸውን ከምዚ ነቲ ማይሲ ሒዝዎ ይንፋሕ እዩ ቀልጢፉ ከማን ኣይወድቕን ክወድቕ ከሎ ሕጂ እቲ ማይ እንድሕር ኢና ብውሽጢ እንታይ ዝኣቱ እምበረይ ንዕኡ ሰንጢቑ ነቲ ሕብሪ ኣይሓልፍኒ ማለት እዩ ከምዚ ዓይነት ሕብሪ ሕጂ ዋላ ኣብቲ ናይ ረዚስቲን ማይ እውን ብዙሕ ክስታይ ኣለዎ ማለት እዩ ከምኡ ጌርና ክንለክ ንኸለና እቲ ዝተመርፀ ይኸውን እዚኣ ከዓ ልክዕ ከምዚ ትሪእዎ ዘለኹም ኣብ ናይ ክሽነ ቦታ እዩ ክሽነ ክንለክ ከለና ድማ ኩሉ ግዜ ናይ ሓፋ ስለ ዘለዎ ወይ ከዓ እቲ ናይ መግቢ ንሰርሕ ኣለዋ ሓፋ ናብኡ ናብቲ መንደቕ ስለ ዝኸይድ ናይ ዘይቲ ግሪሲ ባህሪ ስለ ዘሎ ብዝተኻለ መጠን ክነፅርዮ ከለና ዝሓሸ እዩ ማለት እዩ ኣብኡ ከሎ ኣብ ርእሲኡ ሕብሪ እንድሕር ለኺናዮ ግን እቲ ሕብሪ እውን ንባዕሉ እንታይ ክኸውን እዩ ከምዚ ናይ ክነፅጎ ባህሪ ከምኡ ክንርኢና ማለት እዩ ብዝተኻለ መጠን ኣብ ክሽነ ኮነ ኣብ ዝኾነ ርስሓት ዘለዎ ቅድም ሕብሪ ምልካይና ወይ እውን ከምዚ ናይ ዌቭ ስፓይደር ዌቭ ናይ ዓለባ ሳሬት ገለ ኣብ ዝኾነ ይጸንሕ ኢልና ሓሳብ ከምኡ ንታትን እውን ቀዲምና ክነፅርዮ ከለና ነቲ ክንለክ ከለና ነቲ ሕብሪ ክስታይ ኣይገብረልናኒ ርስሓት እንድሕር ኣልይዎ እቲ መንደቕ ክንለክ ከለና እቲ ሕብሪ ኣብ መንጎ ይነፅጎ እሞ ይቕለጠና ድማ ማለት እዩ ሕብሪ እናለኸኻ ከለኻ ምስቲ ሮል ትገብሮ ዘለኻ እንድሕር ተቐሊጥካ ክገርመኩም እቲ ዝኸፍአ ሪፔር ንኽትገብሮ ሽዑ በይኑ እቲ ሕብሪ ናይቲ ሕብሪ ጥራይሲ እቲ ጋፕ ይፈጥር እዩ ማለት እዩ ስለዚ እንድሕር ርስሓት ዘለዎ ቦታ ኮይኑ ብዝተኻለ መጠን ዋይፕ ጌርና ጨርቂ እያ ተርኪስና ድዩ ዋላ ዝኾነ መኮስተር ጌርና እውን ክንኩስትሮ ከለና ዝተመርፀ ይኸውን ማለት እዩ ምክንያቱ ክትለኽዮ ከለኻ እቲ ርስሓት ባዕሉ ሮል ስለ ዝገብር ምስቲ ሕብሪ ይቐልጠልካ እዩ ማለት እዩ እዚኣ ንእሽተይ ዝበልኩኹም ረእይዎ ሕጂ ኣብ ከም ፀቢብ ቦታ ክኸውን ከሎ ነቲ ዓብዪ ሮለር ዘይእቱ እንድሕር ኮይኑ እታ ንእሽተይ 4 ኢንች ሳይዝ ዘለዋ ንኸምኡ ንከምዚ ኣብ ፀቢብ ቦታ ኮነ ወይ እውን ኣብ ኣንጎሎ ዘለዎ ቦታ ንክንለኪ እትሕግዘና ሮለር እያ ማለት እዩ ንእሽተያ ኣብቲ ኩባያ እውን ስለተኣቱ ኣብ እስከላብ ንድይበሉ ብኡ ጌርና ክንጥቀመሉ ንኽእል ኢና ማለት እዩ ምናልባት እዘን ኩለን ኣብዚ ዝጥቀመለን ዘለኹ መሳርሒ ኣብ ናይ ዲስክሪፕሽን ቦታ ሊንክ ክገድፈልኩም እየ ኣስማቱ ርኢኹም ዲኹም ወይ እውን እቲ ንብረት ርኢኹም ንዓኹም ኣብ ዝጥዕመኩም ቦታ ክትገዝእዎን ክትጥቀምሉን ትኽእሉ ኢኹም
مالتي سو እቲ ሊንክ ናይ ኣማዞን እዩ ኣብኡ ኣቲኹም እውን ካብኡ ክትገዝእዎ ትኽእሉ ኢኹም ኣብ ከባቢኹም ዝርከብ ሆም ዲፖ ድዩ ሎውስ ድዩ እንድሕር ሃልዩ እውን ካብኡ ኸይድኩም ከዓ ናይ ሆም ኢምፕሩቭመንት ናይ ሕብሪ ዘለዎ ቦታ ኣብ ከምኡ ከዓ ክትገዝኡ ትኽእሉ ማለት እዩ ስለዚ ምናልባት እቲ ዘለና ሃገር ዓዲ ዓይነታት ኣጠቃቅማ ይፈላለ ይኸውን ግን ኣትሊስት እቲ እንታይ ኣበይ ንጥቀመሉ ከማንሲ ገለ ነገር ሂንትሲ ክኾነኩም ይኽእል እዩ ዝብል ሓሳብ ኣለኒ ማለት እዩ ሶ ኣብ ዝሓለፈ ናይ ሓንቲ ቪድዮ ሰሪሐልኩም ነይረ ንሱ ድማ ኣጠቃቅማና ኣብ ገዛና ድዩ ዝኾነ ነገር ንጥቀመሉ ናይ ገዛና ንብረት ድዩ ናይ ገዛና ስራሓት ድዩ ሼር ገይረልኩም ነይረ ምናልባት ትስራይዎ ናባኹም ንዓኹም ዝጠቅም ኮይኑ ክትረኽብዎ ከዓ ተስፋ ይገብር ኩሉ ንሱ ድማ እንታይ እዩ ቅድሚኡ ዝነበረ ሓደ ናይ ጋርቤጅ ዲስፖዛል ኣብ ሲንክ እንጥቀመሉ እንድሕር ስታክ ኮይኑ እንታይ እዩ ትጠንቂ ኣብ ክንዲ ካልእ ምግዛእ ብዝቐለለ መንገዲ ፊክስ ትኾነሉ ናቱ ሪሴት ባትን ስለ ዘለዎ ንዑ ስዊች ጌርና ወይ ከዓ ንዑ ጠውዮና ክንዕርዮ ንኽእል ሪሴት ክንገብረሉ ንኽእል መንገዲ ሰሪኢ ቪድዮ ሓንቲ ሰሪሐልኩም ኣለኹ ካልእ እውን ከምኡ ናብ ገዛና ንጥቀመሎም ኣብ ቤዝመንት ድዮም ጋራጅ ድዩ ዝመስል ተጠቒምና ክንሰርሖ ወይ ከዓ ኣብ ጥቕሚ ክነውዕሎም ከለና ጋራጅ ስቶሬጅ ዝነበረ ኣብ መንበሪ ገዛ ንቕይረሉ ዝሰራሕክዎ ቪድዮታት ኣሎ እሱ እውን ከምኡ ንዑ ሪኢኹም ከዓ ዝኾነ ሂንት ክህልወኩም ወይ እንድሕር ፋሚሊ እኹል ፋሚሊ ኮይና ንደቅና ድዩ ከም መጽንዒ ስቱድዮ ክጥቀሙሉ ይኽእሉ እንድሕር እኹል ቦታ ኣለና ኮይኑ ከዓ ኣብ ክንዲ ስቶሬጅ ንጥቀመሉ ድማ ኣዝ ካሽ ፍሎው ዝበሃል እቲ ገንዘብ ተኻሪዩ ድዩ ገለ ገይሩ ኢንካም ከምፀልና ዝኽእል ኣብ መዓላ ነውዕለሉ መንገዲ ክንፈጥር ንኽእል ኢና ማለት እዩ ካልእ ኣብ ዝሓለፈ ዝሓተትኩኹም ነይራ ንሳ ድማ ክንደይ ካባናይና ናይ ገዛና ሻት ኦፍ ቫልቭ ንፈልጦ ማይ መዕፀዊና ኣይግበሮ ማይ እንድሕር ሃንደበት ተበላሽና ወይ ከዓ ማይ ፈሲስዎሲ ኣትሊስት ጉያ ኢልና ኸድና እቶም ቴክኒሽያናት ወይ ከዓ ክኢላ ክሳብ ዝመፁና ከና ክነዕርየሉ ንኽእል ዘርኢ ቪድዮ ኣብ ዝቕፅል ክሰርሓልኩም እየ ንሎሚ እዚኣ ትመስል ከምኡ እውን እቲ ናቱ ኣስማት ክፅሕፈልኩም እየ ናይ ቦታ ዲስክሪፕሽን ዘለኩም ሓሳብ ዘለኩም ርእቶ ድማ ናባኹም ንገድፎ ንፀሓፋይ ትሕመቑ ሓደስቲ እንድሕር ኮንኩም ከዓ ደጊመ ሳብስክራይብ ምግባር ኣይንረስዕ ላይክ ሼር ጌርኩም ከዓ ናብ ካልእ ንኽባፅሕ ነቲ ቪድዮ ቫይራል ንክኸውን ስለ ዝሕግዞ ማለት እዩ ስለዚ ኣብዚ ገሬ ፕሮዳክሽን ዝብል ዝተፈላለዩ ዓይነት ንጥፈታት ናይ ገዛና ስራሓት ዝነጥፈሉ ዓይነት ስራሒ ስለዚ ኣነ ከቕርበልኩም ትደልይዎ ነገር እንድሕር ሃልዩ ከዓ ንመንገዲ ስራሐይ ኣብ ናይ ቦታ ኮመንት ክደፍለይ ከምኡ ምስ ግዜን ኣብ ሰዓትን ከዓ ከቕርበልኩም እየ ንሎሚ እዚ ክመስል ኣብ ቀጻሊ ብኻልእ ስራሕ ክሳብ ዝመፀኩም ሰላም ወሰን ነገር ዘለኹም